سلام كمي توعلو كبرات تخاتلتنا لومي 19 قنبت 2026 علتاو زيناتات حيزلكم مسيالخو فلماقين أرستاتون ጌታቸው ረዳ ኣብ ዝተጣየሰ ሓድሽ ቤት ምኽሪ ለውጢ ንትግራይ ዘስምዑ ዘረባ ንሕወሓት ከም ዘቆጠዐ ተገሊጹ። ኣብ ኤርትራ ናይ ስራሕ ምብጻሕ ከካይድ ዝቐነየ ብሚኒስትሪ ጉዳያት ወጻኢ ግብጺ ዶክተር በድር ዓብደላት ዝምራሕ ልኡኽ ጉጅለ ዝምድና ግብጽን ኤርትራን ዓብዪ ዓይነታዊ ገስጋስ የመዝግብ ኣሎ ክብል ገሊጹ። ኣብ ዩኒቨርሲቲ ኣክሱም መምሃራን ተምሃሮ ክፍትኑ ኣብ ዝኣተውሉ ካብ ተምሃሮ ዓብ መጥቃዕቲ ከም ዝበጽሖም ተገሊጹ። ፕሬዝደንት ኣሜሪካ ዶናልድ ትራምፕ ቁም ነገር ዘለዎ ዘተ ይካይድ ስለ ዘሎ ብምባል ንድልየት ሃገራት ወሽመጥ ዓረብ መሰረት ገይሩ ተወጢኑ ዝነበረ ወታደራዊ መጥቃዕቲ ከም ዘደናጎዮ ገሊጹ። ነዊሕ ርሕቀት ዝኸይድ ሚሳይልና ሕጂ ናብ ሞስኮ በፂሑ ኣሎ ክብል ፕሬዝደንት ዩክሬን ዘለንስኪ ገሊጹሎ። ክቡራት ተኸታተልትና ኣርእስተ ዜና ክሰምዑ ጸኒሕኩም ዝርዝራቱ ሒዘልኩም ቀሪበ ኣለኹ። ሰናይ ምክትታል። ጌታቸው ረዳ ኣብቲ ዝተጣየሰ ሓድሽ ቤት ምኽሪ ለውጢ ንትግራይ ዘስምዖ ዘረባ ንሕወሓት ዘቆጠዐ እዩ ተባሂሉ። ጌታቸው ረዳ ኣብ ዘስምዖ መደረ ኣብ ሓፂር ግዜ መቐለ ክንምለስ ኢና ክብል ብርእሰ ምትእምማን ክገልጽ ዝተሰምዐ ኮይኑ ብፍላይ ድማ ተድሕሪ ኣብ ሓፂር ግዜ ናብ መቐለ ክንኣቱ ብፍጹም ጥርጣሬ የብለይን ብምባል ርእሰ ከተማ ትግራይ ዝኾነት መቐለ ንምቁፅጻር ብምሉእ ተወፋይነትን ቆራጽነትን ይሰርሑ ከም ዘለዉ ገሊጹ እዩ። ይኹን እምበር ነዚ ናይ ኣቶ ጌታቸው ረዳ መቐለ ክንቋጻጸር ኢና ዝብል መግለፂ ሲዒቡ ካብ ኣፈኛ ሕወሓት ዝኾነ ኣቶ ሚካኤል ኣስኮዶም ዝተዋሃበ መልሲ ኣዝዩ ሓያልን ተሪርን ኮይኑ ነቲ ወጥሪ ዝያዳ ዘጋድድ ኮይኑ ወፂሎ። እቲ ወሃቢ ቃል ሕወሓት ነቲ ተግባር ናይ ብሔራዊ ክሕደት መግለፂ ጭንቀት እዩ ብምባል ተግባራት ጌታቸው ረዳ ካብ ውሽጣዊ ዕግርግርን ጣዕሳን ዝነቐለ ምዃኑ ብምግላጽ ተረርቲ ቃላት ተጠቒሙ ገሊጽዎ ኣሎ። እቲ ወሃቢ ቃል ኣስዒቡ ኣብ ዝደቀስካሉ ለይቲ ተሓልም እሞ ሽዑ ብሕልሚ ጎደናታት መቐለ ትርኢ ምስ ተባራበርካ እንደገና ጠሊምካን ክሒድካ ናብ ኣዲስ ኣበባ ምኻድካ ክርዳእካ እዩ ኣብ መወዳእታ ሕልናኻ ይሞተካ እሞ ክትዓቢ ዲኻ ክብል ንስነ ልቦና ጌታቸው ረዳ ኣባጭልሎ። ብተወሳኺ እውን ኣብ ጽባሕ ክንመጺና ኢልኩም ክትምኩሑን ክትእውጁን ትኽእሉ ኢኹም፣ እዚ ግን ኣይሰርሕን እዩ ከቢድ እዩ ብምባል ናብ ካልእ ዕብዳን ተሰጋጊሮም በርቅን ነጎዳን ክሕግዞም ክልሙኑ ጀሚሮም ኣለዉ ክብል ነቶም ካብ ትግራይ ወፂኦም ኣብ ዝተፈላለዩ ቦታታት ኮይኖም ሕወሓት ጠቕሊልካ ንምውጋድ ቀሪጾም ከም ዝተላዕሉ ዝኣወጁ ተረጊጾም ዝዛረቡ ዘለዉ በዓል ጌታቸው ረዳ ዝርከብዎም ሓይልታት ትግራይ ኣንጻሮም ሓያል ናይ ስነ ኣእምሮ ኩናት ወሊዕሎም። ወሲኹ እቲ ወሃቢ ቃል ሕወሓት እዚ ኩነታት እዚ መግለፂ ናይ ዝተረበሸ ህይወትን ዝጠፍአ መንነትን እዩ ብምባል ኣብ ሓደጋ ህላወ ዝወድቑ ምዃኖም ዘረዲእ ክብል ገሊጹሎም። ኣብ መወዳእታ ወሃቢ ቃል ሕወሓት ኣቶ ሚካኤል ኣስገዶም ናብ መቐለ ምእታው ብቕሬታን ፈቓድን መንግስቲ ትግራይ ጥራሕ ከም ዝከኣል ብምግላጽ ንሱ ከዓ ብፈቓድ ሕወሓትን መንግስቲ ትግራይን ጥራይ ምዃኑ ገሊጹ። ከምዚ ዝበለ ድፍረት ዘለዎ ኣካይዳ ንመቐለ ስጋእ ጥራይ ዘይኮነ ኣብ ኣዲስ ኣበባ እውን ተኾነ ንህላወን ውሕስነትን ዘይህብ ምዃኑ ዘረድእ ምልክት ጭንቀት ክብል ደምዲሙሎ። ኣብ ዝሓፀረ ግዜና ኣብቲና ምንም ዘጠራጥር ነገር የለና ኣብ ኤርትራ ናይ ስራሕ ምብጻሕ ከካይድ ዝቐነየ ብሚኒስትሪ ጉዳያት ወጻኢ ግብጺ ዶክተር በድር ዓብደላት ዝምራሕ ልኡኽ ጉጅለ ዝምድና ግብጽን ኤርትራን ዓብዪ ዓይነታዊ ገስጋስ የመዝግብ ኣሎ ክብል ገሊጹ። ኣብ ዝሓለፈ ሰሙን ክልቲኦም ወገናት ሓበራዊ መስመራት መራኸብ ንምዕባል ምትእስሳር ወደባት ኣብ ቀይሕ ባሕሪ ንምሕያል ወግዓዊ ስምምዕ ምትሕባር መጓዓዝያ ባሕሪ ፈሪሞም ምንባሮም ዝዝከር እዩ። ምብጻሕ ናይቲ ልኡኽ ጉጅለ ናብ ኤርትራ ብሰንኪቲ ዘንጸላሉ ዘሎ ስጋኣታት ኣብቲ ኣፋፍ እዋን ዝተፈጸመ ምዃኑ ዝፍለጥ ኮይኑ ግብጽን ኤርትራን ኣብ ቅርኒ ኣፍሪቃ ማእከላይ ምብራቕን ኣብ ተሃዋፂ ዞባ እየን ዝነብራ ዘለዋ ዝበለ ኮይኑ እቲ ሚኒስተር ኤርትራ ዓንዲ ማእከል ጸጥታን ምርግጋእን ኣብ ቅርኒ ኣፍሪቃ ጌርና ኢና ንወስዳ ብምባል ኣብ መንጎ ክልቲአን ሃገራት ዘሎ ዝምድና ዝያዳ ንምትራር ብወገን መሪሕነት ግብጺ ልዑል ተወፋይነት ኣለዎ ብምባል ነቲ ሳጥናኤል ዝኾነ ስርዓት ህግደፍ ብጀካ ስልጣኑ እምበር ህዝብን ሃገርን ዘይእንታዩ ከም ሃዋርያ ሰላም ገይሩ ገሊጽዎ ኣሎ። ገለ ጎረባብቲ ሃገራት ስርዓት ህግደፍ ኣብ ውሽጣዊ ጉዳያት ጎረባብቲ ሃገራት ኢዱ ብምእታው ዘይምርግጋእ ይፈጥር ኣሎ ክብላ
ክኸሶ ምስንሐን ዝፍለጥ ኮይኑ ኣብ ዝተፈላለዩ እዋናት ዳርጋ ምስ ኩለን ጎራባብቲ ሃገራት ናብ ወታደራዊ ገንፂ ክሳብ ምእታው መብፅሑ እውን ይፍለጥ። ኣብቲ ምስ ውልቀ መላኺ ፕረዚደንት ህግደፍ ዝኾነ ኢሳያስ ኣፈወርቂ ዘካየዶ ሰዓትን ፈረቓን ዝወሰደ ርክብ ርእይቶታቶም ዝተቐራረበ ምዃኑን ከም ዝተረዳድኡን ሚኒስተር ባድር ዓብደላጢ ገሊጹ። ንመራሒ ስርዓት ህግደፍ ዘለዎ ናዳ ዝገለጸ እቲ ሚኒስተር ኣብ ኣተሓሕዛ ዝምድናታት ዘለዎ ሜላን ሚዛን ምትህድዳእን ልቦናን ውልቀ መላኺ ኢሳያስ ነድንቕ ኢና ዝበለ ዶክተር ባድር ዓብደላጢ ብዛዕባ ፀጥታ ቀይሕ ባሕሪ ብዝምልከት ኣብ ዝሃቦ መብርህ እውን ምምሕዳርን ፀጥታን ቀይሕ ባሕሪ ወሽመጥ ዓደንን ናይ መዳውብቲ ሃገራት ሓላፍነት ጥራይ ስለ ዝኾነ እዚ ድማ ንጹርን ዘየዛርብን ክብል መርገጽ ሃገሩ ኣነጺሩ። ነቲ ዳርጋ ደስ ኪሉ ዝጸንሐ ብተበግሶ ንግስነት ስዑድ ዓረብ ተጀሚሩ ዝነበረ ቤት ምኽሪ ሃገራት ቀይሕ ባሕሪ ንምብርባር ዝርርባት ይካየድ ከም ዘለውን ዘረባ ዶክተር ባድር ዓብደላጢ የረድእ። ነቲ ኣብ ፈለማ ጥሪ 2020 ኣብ ከተማ ሪያድ ዝተመስረተ ቤት ምኽሪ ዝመርሕ ቻርተር ኣጽዲቐን ምንባርን ዝዝከር ኮይኑ ብወገን ስርዓት ህግደፍ ሚኒስትር ጉዳያት ወጻኢ እቲ ስርዓት ዑስማን ሳልሕ ዝመርሖ ጉጅለ ልኡኽ ኣብታ ኣኼባ ተሳቲፉ ነይሩ እዩ። ሚኒስትራት ወጻኢ ጉዳያት ግብፂ፣ ዮርዳኖስ፣ የመን፣ ሱዳን፣ ሶማልያ ከምኡውን ጅቡቲ ተረኺቦም ምንባሮውን ይዝከር። ኣዳሃሎ ምስ 4 ኪሎ ጀሚራቶ ዝነበረ ጥቡቕ ርክብ ኣብ ውሽጢ ሒደት ዓመታት ምስ ላሕልዐ ናብ ምትፍናን ምስ ኣምርሕን ውልቀ መላኺ ኢሳያስ ኣንፈቱ ናብ ሰሜን ብምዛር ምስ ካይሮ ዘለዎ ዝምድና ኣብ ምድልዳልዩ ተጸሚዱ ጸኒሕን ዘሎን ኣብ 2025 ግብፅን ኤርትራን ሶማልን ናብታ ኣፍ ደገ ባሕሪ ክትውን ትመጣጠር ዝነበረት ኢትዮጵያ ዘናጻጽር እዩ ዝተባሃለ ስሉሳዊ መርገጽ ወሲደን ምንባርን ዝዝከር ኮይኑ ኣብቲ ኣብ ጥቅምቲ ኣብ ከተማ ኣስመራ ዝተጋብአ ስሉሳዊ ዋዕላ ፕረዚደንት ግብፂ ዓብደልፋታሕ አልሲሲ ሶማላዊ መዘኑ ሓሰን ሼኽ መሐሙድ ከምኡውን ውልቀ መላኺ ኢሳያስ ኣፈወርቂ ተሳቲፎም ምንባሮም ኣይርስዕን። ውልቀ መላኺ ኢሳያስ ደጊሙ ናብ ካይሮ ክበጽሕ ካብ ዓብደልፋታሕ አልሲሲ ዝተላእኸ መልእኽቲ ከም ዘብጽሓሉ እውን እቲ ሚኒስተር ጉዳያት ወጻኢ ከይጠቐሰ ኣይሓለፈን። ኣብ ዝሓለፈ ወርሒ ሚያዝያ ብሓላፊ ቁጠባዊ ጉዳያት ህግደፍ ሓጎስ ገብረህይወት ዝምራሕ ልኡኽ ጉጅለ ስርዓት ህግደፍ ምስ ዝተፈላለዩ ሰብ ምዝ ግብፂ ኣብ ዘካየዶ ርክብ እውን ብወገን እቲ ዓረባዊት ሃገር ወፍርን ቁጠባን ምትሕጋዝን ምግባር ቁርብነት ከም ዘሎ ተገሊጹ ነይሩ እዩ። ንግዳዊ ምልውዋጥ ክልቲአን ሃገራት ዓመታዊ ካብ $5 ሚልዮን ከም ዘይሓልፍ ጸብጻባት የረድኡ። ብመሰረት ሓበሬታ መንግስቲ ፍርያት ግብፂ ዝኾኑ ኣቑሑት እቲ 10 ሚእታዊት ናብ ኤርትራ ካብ ወጻኢ ትእትዎ ምዃኑ ይሕበር። ቀንዲ ተሳታፍነት ግብፂ ኣብ ዕዳጋታት ኤርትራ ድማ ፍርያት ፋርማሲ ምዃኑ እቲ ሓበሬታ የጠቅስ። ቁጠባ ኤርትራ ብሰንኪ ስርዓት ህግደፍ ዝኽተሉ ዕፁብ ፖሊስታትን ስእነት ወፍርን ተዳኺሙ ከም ዘሎ እዩ ዝፍለጥ። ፕረዚደንት ህግደፍ እውን ብወገኑ ንቁጠባ ኤርትራ ብቐጻሊ ካብ ኢድ ናብ ኣፍ ክብል እዩ ገልጾ። ኣብ ልዕሊ ፈተንቲ ተምሃሮ ዩኒቨርሲቲ ኣክሱም ዝኾኑ መምሃራን ዝሕፍር ተግባር ከም ተፈጸመ መምሃራን ገሊጾም። መምህር ክቡርን መራእያ ሕብረተሰብን ሃገርን እዩ። ነዚ ክቡር ሞያ ዝወነነ በዓል ሞያ ምድፋርን ምንኣኣስን መራእያ ንፍልጠትን ትምህርትን ዘሎ ትሑት ግምት እዩ ኢሎም ኣለዉ እቶም ፈተንቲ መምሃራንቲ ዩኒቨርሲቲ። ኣብ ዝሓለፈ ሰሙን ኣብ ኣክሱም ዩኒቨርሲቲ ሪፈራል ሆስፒታል ናብ ዋና ቀጽሪ ዩኒቨርሲቲ ኣክሱም ክፍትኑ ዝኸዱ መምሃራን ብተፈተንቲ ተምሃሮ መጥቃዕቲ በፂሕዎም ኣሎ። ፖሊስ ኣብቲ ቦታ በፂሑ እንተዘይከላኸለልና ኣብ ምፍርራሕን ፀርፍን ሓሊፉ ኣካላዊ መጥቃዕቲ እውን ምበጻሕና ነይሩ ክብል ሓደ ስሙ ክገልጽ ዘይደለየ ፈታኒ መምህር እቲ ዩኒቨርሲቲ ተዛሪቡ። ኣብ ዝሓለፈ ፈተና ኣብ ልዕሊ ካብ ሪፈራል ሆስፒታል ዩኒቨርሲቲ ኣክሱም ናብ ቀንዲ ቀጽሪ ዩኒቨርሲቲ ኣክሱም ክፍትኑ ዝኸዱ መምሃራን ብተፈተንቲ ተምሃሮ ዝበጽሑ መጥቃዕቲ ኣመልኪቶም ርእይቶም ዝሃቡ መምሃራን ንፈተና ዝተዳለዉ ተምሃሮ ሶሻል ሳይንስን ቀዳማይ ዓመት ኮምፒተር ሳይንስን ክንፍትን ናብ ቀንዲ ቀጽሪ ዩኒቨርሲቲ ኣክሱም ከድና ፈተና ምጀመርና ተፈተንቲ ተምሃሮ ሞባይል ሒዝና ኢና ንፍተን ብምባል ሞባይል ሒዝካ ምፍታን ካብ ስርዓተ ፈተና ስለ ዘይፍቀድ ሕቶም ተቐባልነት ብዘይምርካቡ በዚ ዝተለዓለ ምስሓብ ከም ዝጀመረ ገሊጾም። እቶም ተፈተንቲ ተምሃሮ ነቲ ዘይሕጋዊ ክልከላ ሞባይል ሒዝካ ምፍታን ከም ዝፍቀድ ምክልካል ስዒቡ ፀርፍን ዘለፋን ሓሊፉ ክሳብ ብኻራ ክንሓርደኩም ኢና እናበሉ ከም ዘፈራርሕዎም ብምግላጽ ነዚ ስዒቡ ዓውዓው ስለ ዝተፈጥረ ኣብቲ ከባቢ ካብ ዝነበሩ ፖሊስን ኣባላት ፀጥታን ከም ዝረድእዎም ገሊጾም። እቶም ዝተጻረፉን ዘፈራርሑን ተፈተንቲ ተምሃሮ ስርዓት ሓዙ ተባሂሎም ብዝተገብረሎም ሓለዋ ካብ ኣካላዊ መጥቃዕቲ ከም ዝድሓኑ እቶም መምሃራን ሓቢሮም። ከምዚ ዓይነት ዘይስነ ምግባራዊ ተግባር ድሕሪ ሕጂ ብድጋመ ኣብ ልዕሊ ካልኦት መምሃራን ከየጋጥም ጥንቃቐ ክግበር ዝሓበሩ እቶም መምሃራን እዚ ኣብ ልዕሊ መምህርን ክቡር ሞያ መምህርነትን ዝተፈጸመ ሰፍ ዘይብል በደል እዩ ክብሉ ኮኒኖም ኣለዉ። ፕሬዚደንት ኣሜሪካ ዶናልድ ትራምፕ ቁም ነገር ዘለዎ ዘተ ይካየድ ስለ ዘሎ ብምባል ንድሌት ሃገራት ወሽመጥ ዓረብ መሰረት ገይሩ ተወጢኑ ዝነበረ ወታደራዊ መጥቃዕቲ ከም ዘደናገዮ ገሊጹ።
ኣብቲ በዓል ዝውንኖ ሶሻል ትሪዝ ከምቲ ዝተለምደ ዘውፅኦ ጽሑፍ መራሕቲ ቀጠር፣ ስዑድ ዓረብ፣ ኢማራት ዓረብን እቲ ስጉምቲ ክውሰድ ከም ዝሓተቱ ሓቢሩ ትራምፕ ንድልየት ኣሜሪካ ኣዝዩ ተቐባልነት ዘለዎ ስምምዕ ክግበር ከም ዝተነገሮ ብምጥቃስ ኢራን ኒኩለራዊ ኣጽዋር ኣይክህልዋን እዩ ክብል ከም ናይ ኩሉ ግዜ ቃሉ ፈኪሩሎ። ይኹን እምበር ቅቡል ኣብ ዝኾነ ስምምዕ እንተዘይተበፂሑ ኣሜሪካ ብቕጽበት መጠነ ሰፊሕ ከቢድ መጥቃዕቲ ክትጅምር ድልውቲ ምዃና ኣጠንቂቑ። ብኻልእ ወገን ሓደ ላዕለዋይ ወታደራዊ ኣዛዚ ኢራን ብወገኑ ንኣሜሪካ ዳግማይ ስትራቴጂካዊ ስሕተት ጉጉይ ቅማርን ከይትገብር ክብል ኣጠንቂቑሎ። እዚ ናይ ትራምፕ ጽሑፍ ዝመጽእ ዘሎ ኣብ ውሽጢ ሃገሩ ዘሎ ተቐባልነት ህዝቢ እናጎደለ ኣብ ዝኸደሉ ዘሎ ድሌት ውግእ ኣሜሪካውን እናማህመነ ኣብ ዝመጻሉ ዘሎ እዋን ኮይኑ ዓለም ድማ ብሰንኪ መሪሕነት ትራምፕ ብኩሉ መዳይ ትሕመስ ኣብ ዘላትሉ እዋን እዩ። በመሰረት ዝወፀ መጽናዕቲ ኒውዮርክ ታይምስ ድምፂ ህዝቢ 64 ዝኾኑ ኣሜሪካውያን ምስ ኢራን ናብ ውግእ ምእታው ጌጋ ውሳነ ምዃኑ ከም ዝኣምኑን እቶም 37 ሚታዊ ጥራዮም ኣብ ስጉምትታት ትራምፕ ዕጉባት ክዘለዉ ይብል እቲ ዝወፀ መጽናዕቲ። ሓይልታት እስራኤልን ኣሜሪካን ካብ 28 ለካቲት ጀሚሮም ኣብ ልዕሊ ኢራን ብርቱዕ ወታደራዊ መጥቃዕቲ ኣየር ዝፈጸሙ ኮይኖም ቴህራን ብወገና ድሮናትን ሚሳይላትን ናብ እስራኤልን ናብቶም ኣብ ሃገራት ወሽመጥ ዓረብ ዘለዉ ናይ ኣሜሪካ ወታደራውያን ማዕስከራትን ዕላማን ብምግባር ምቅጣማ ይዝከር። ኢራን ሩኡይ ብዝሒ ዘለዎን ድሮናትን ሚሳይላትን ከም ዘለዋ ዝፍለጥ ኮይኑ ኣብ ጎረባብቲ ሃገራት ዝርከቡ ማዕርፎ ነፈርቲ ናይ ነዳዲ መጻረዪ ትካላትን ከምኡውን ኣብ ዝመጽእ ዘሎ ወቕቲ ኣገደስቲ ዝበሃሉ ትካላት መጻረዪ ማይ ክትወቅዕ ትኽእል እያ ተባሂሉ ተገሚቱሎ። ናይ መወዳእታ ዜና ነዊሕ ርሕቀት ዝኸይድ ሚሳይልና ሕጂ ናብ ሞስኮ በፂሑ ኣሎ ኢሉ ፕሬዝደንት ዩክሬን ዘለንስኪ። ዩክሬን ትማሊ ኣብ ልዕሊ ሩስያ ልዕሊ 600 መጥቃዕቲ ብሰብ ኣልቦ ነፈርቲ ብምክያድ 5 ሰባት ክሞቱ እንከለዉ ብዙሓት ድማ ከም ዝቆሰሉ ተገሊጹ። ሚኒስተር ምክልኻል ሩስያ እቲ ኩናት ካብ ዝጅምር ንድሓር ካብቲ ብወገን ዩክሬን ዝተፈጸመ ዝዓበየ መጥቃዕቲ 556 ሰብ ኣልቦ ነፈርቲ ከም ዘውደቐን ካልኦት 30 ድማ ኣብ ኣየር ከም ዘዕነወን ገሊጹ። እቲ ሚኒስተር ኣብ ዘውፅኦ መግለጺ እተን ሰብ ኣልቦ ነፈርቲ ኣብ ርእሰ ከተማ ሩስያ ዝኾነት ሞስኮ ሓዊሱ ናብ 14 ዞባታት ከም ዝተዋፈራ ብምሕባር ኣመሓዳሪ ዞባ ሞስኮ ኣንድሬይ ቮሎፒዮቭ ኣብ ናይ ቴሌግራም ሕሳቡ ኣብ ዝለጠፎ መልእኽቲ ሓንቲ ጓል ኣንስተይቲ ገዛኣ ብሰብ ኣልቦ ነፋሪት ምስ ተሃርመ ሞይታ ክብል ዝገለጸ ኮይኑ ካልእ ሰብ ድማ ኣብቲ ፍርስራስ ተቐቢሉ ከም ዝነበረ ትሕተ ቅርፂ እቲ ህንፃ ከም ዝተሃሰየን ገሊጹ። እቲ ኣመሓዳሪ ድሕሪ ሒደት ደቓይቕ ኣብ ዝለጠፎ መልእኽቲ እውን ቁፅሪ ዝሞቱ ናብ 4 ከም ዝደየበ ኣፍሊጡ እዩ። እዚ ከምዚ ኢሉ እንከሎ ከንቲባ ከተማ ሞስኮ ሰርጌይ ሶብያኒ ብወገኑ ኣብ ሓደ ለይቲ ልዕሊ 80 ሰብ ኣልቦ ነፈርቲ ናብታ ከተማ ከም ዝተለኣኻን 12 ሰባት ከም ዝቆሰሉን ገሊጹ። ብተወሳኺ ኣብ ጥቓ መጻረዪ ጋዝ ኣብ ዝርከብ ሓደ ህንፃ ቦታ ዝወደቐ ቁርፅራፅ ሰብ ኣልቦ ነፋሪት ንሰራሕተኛታት ከም ዘቆሰለ እኳ እንተገለጸ እቲ መጻረዪ ጋዝ ግና ከም ዘይተጎደን 3 መንበሪ ህንፃታት ግን ከም ዝተሃሰየን ገሊጹ። ኣብቲ ምስ ዩክሬን ዘዳውብ ዞባ ቤልግሮድ ብዝተፈጸመ መጥቃዕቲ ሰብ ኣልቦ ነፈርቲ እውን ሓደ ሰብ ከም ዝሞተን ሰብ መዝእቲ ከባቢ ክሕብሩ እንከለዉ ብኻልእ ወገን ዩክሬን ብወገና ሎሚ ሩስያ ዝለኣኸተን 287 ሰብ ኣልቦ ነፈርቲ 279 ወቂዓ ከም ዘውደቐተን ገሊጻላ። ፕሬዝደንት ዩክሬን ዘለንስኪ ብዛዕባ እዚ ናይ ሎሚ መጥቃዕቲ ኣድሂቡ ኣብ ዝሕለፎ መልእኽቲ እቶም ዕላማታት ስትራቴጂካውያን መዳይ ኣገደስቲ ወታደራውያን መደበራትን ትሕተ ቅርፅን ምዃኖም ብምግላጽ ሩስያ ነቲ ኩናት እትምውለሉ ቦታታት ምውቃዕ ፍትሓውን ግቡእ ስጉምትን እዩ ክብል ገሊጹ። ነቲ ሩስያ ኣብ ልዕሊ ከተማታትን ዜጋታትናን እትፍጽሞ መጥቃዕቲ ነቲ ኩናት ብምንዋሕ ምላሽ ሂብና ኣለና ዝበለ ዜለንስኪ ሕጂ ናይ ነዊሕ ርሕቀት ሚሳይልና ናብ ሞስኮ በፂሑሎ በዚ ድማ ንሩስያውያን ነቲ ኩናት ደው ከብሉ ብንጹር ነጊርና የማለና ክብል ገሊጹሎ። ክቡራት ተኸታተልትና ንሎም ዘዳለኹልኩም ዜናታት እዚኦም እዮም ነይሮም። ብኻልእ ግዜ ብኻልእ ትሕዝቶ ክሳብ ንራኸብ ሰሰና እዩ።